أبت بيت كريستيان من يبعال بيت تبلنا كريستوسي أبتي قداسينا عند حريهم مسوعة قداسينا كلهم سرافيلن كروبيلن قدوسانن ملائكتن انت يوم زغورو نغزي ابير يودسو نحنا خامسهم حبيرنا قدوس قدوس نقول مالك كاهن عفو ايدو يلقحو بحالك على يسوع من تصغى እግዚአብሔር ጥራይ አሙሽተ አኑድ ናይ ምስጢር ተባሃለ ሳተምካ ምስጢረ ስላሴ ምስጢረ ስጋዌ ምስጢረ ቁርባን ምስጢረ ጥምቀት ምስጢረ ትንሣኤ ያት እሺ ካብዚ በመቀጻል ድማ ንስነ ማርያም አዴና ዝምልከት ስፍሕ ዝበለ ሕቶታት ክናሓተኩም ሕሉፍ ፍቅር ማርያም ፍቅር ድንግል ማርያም ኮነ ፍቅር ቅዱሳን አሎ ዲዩ ወይስ ገደብ ኣለዎ እንተ ሃሊኸ ኣብነት ክትቡና ምዝ ድማ ምስተ ሕሉፍ ፍቅር ናይ ዞም ዝተጠቕሱ ቅዱሳን ፍላይ ድማ ድንግል ማርያም ናብቲ ናይ ሓሶት መንፈሳውነት ዝብል ኣምር ክመርሓና ይኽእል ዶ ተጠቃምነት ኣማልነት ኣብ ሓደ ምእመንከ ብኸመይ ክልካዕ ይከኣል ማለት እዩ ቀፂልና ሕሉፍ ወይ ዝተጋነነ ፍቅሪ ቅዱሳን ወይ ፍቅሪ ማርያም ክህሉ ይኽእል ዶ ዝብል ሕቶ ሓደ ግዜ ክርከብ ይከኣል ሓደ ግዜ ኣብዚ ኺዳነ ምህረት ኣስተምህሮ ይህብ ነይረ ብዛዕባ ኣምልኾ እጂ ቤተ ክርስቲያን ምስኣቶናሲ ንሰግድ ኣብቲ ቤተ ክርስቲያን መን እዩ በዓል ቤት ተበልና ክርስቶስ ኣብ ቅዱስ ቁርባን ዘሎ ክርስቶስ ዋና ናይቱ ገዛ ናይቱ ቤት ንሱ እዩ ኢና ንብል ግን ብዙሓት ኣዴታት ወይ ገለ ቅድም ንማርያም ንቅዱስ ዮሴፍ ንገለ ሰላም ኢለን ድሓር ኣብ መጨረሻ እነ ናብ ኢየሱስ ዝመፃ ከምኡ ኢለየን ማለት ሓንቲ ዓባይ ሰበይቲ ቆብ ኣቢለን ኣዛ ነገር ካልኣይ መዓልቲ ክመፅእ ከሎ ትኽ ኢለን ኣብ ቅድሚ ቅዱስ ቁርባን ሰጊደን ድሓር ናብ ማርያም ናብ ካልእ ከይደን ሕጂ እንታይ እዩ መንፈሳውነት ኣብ ቅዱሳን ናብ እግዚአብሔር ዝመርሓና እምበር ዝዓግተና ክኸውን የብሉን ከም መምርሒ መንፈሳውነት ናብ ቅዱሳን ናይ ቅዱሳን ናብ እግዚአብሔር ክመርሓና ናብ ኢየሱስ ክመርሓና እምበር ክዓግተና የብሉን ተዘይኮነ ኣምልኾ ጣዖት ይኸውን ማለት እዩ ስለዚ ማርያም እውን ከምቲ ዓበይቲ ቅዱሳን ዝብልዎ ብማርያም ናብ ኢየሱስ بقدس ميكائيل ناب إيسوس بقدس جبريل ناب إيسوس كن كيد إذا أعرف أملاخ سلزخونو نعنا كسلو طولنا كمال دولنا يخول يوم إلنا إنا نقربهم قدسان السم نعم كانهم لخمون أي دلين يوم قدسان سلزخونو أي دلين يوم نساتو نوناك زتنا مريم ماتي ወንጌል ዮሐንስ ካልኣይ ምዕራፍ ትብለን ንሱ ዝብለኩም ግበሩ ኣማላዲት እያ ኣብኡ ትርአ ማርያም ሳይኮነትን ዋና ናይቲ ነቲ ማይ ናብ ወይኒ ዝቐየሮ ኢየሱስ እዩ እሳ ግን ወይኒ እምበር ተወዲእዎም በጃኻ ገለ ግበር ኢላ ኣማሊዳ ኩሎም ቅዱሳን እውን በብናቶም ማርያም ልዕሊ ኩሉ ወላዲት ኣምላኽ ስለ ዝኾነት እቶም ኩሎም ካልኦት ቅዱሳንካ መማለድቲ ኣመስገንቲ መራሕቲ መሰነይታ ዝኾኑና ኣብ ጉዕዞና ምድራዊ ጉዕዞና መሰነይታ ዝኾኑና እዮም እምበር ግን ከም ዝበልናዮ ሓደ ግዜ ቀዳምነት ነቲ ቅዱስ كنا زيجن بغفعت زي كونه أفلوتو سلزوجود لنا كربانا سلزخوني أمبري نعبنت قلة أبزاب عت مريم أبزي زلا أبعت ساليمهم حشوخي لو ما تزاري وما يخدو جن وشتاعتي خا قيد مقدس قربان كتسجد كلها قيد مولد أملاخ كتسجد كلها تزعبين نسيو
أبتي قداسينا عند حريهم مسوعة قداسينا كلهم سرافيلن كيروبيلن قدوسانن ملائكتن انت يوم زغبرو نغزي ابير يودسو نحنا خامسهم حبيرنا قدوس قدوس نبل مالتي سزي اغلغلت غزي ابير اعرخ غزي ابير سلا زخونو امالدولنا إنا نبلوم زلنا دحري كاب غزي ابير زرحقنا خوينوم ግን ጌጋ كرحقنا ويكعكتنا يبلوم شيء كابا بمقصال اب موداتا ورحات ناي 2025 اب تحت قدس ومبر كوينو سرح منفساوي بيت صحفت ديكاستري فور ذا دوكترين اوف ذا فيث دنجل مريم زملكت حنت صحفتي اوتي نيرو كمون ات اونجيل يوحنس معرف 14 كفقر 14 زلون نعو زدقفن كالو صحفن مركز بمغبار ات بزعبا دنجل مريم تحبابار الدهنت كوريديمر كمون منغونيا ويدما ميداتريكس زبل حساب كالوتن 15 زخونه بتي بمنفساوي بيت صحفتن امنت زقدس مالتي مقدس تواهيبلو نيرو ابز بستفالالي وغانات خمت زفلت ابز غزي فلي ماس ميديا عبليلو زلو وانات بستفالالي وغانات ننات زخونه مغلصي زركب زلو واناو ارستي نوع زملكت نصر زخونه مغلصي تونا ابت تاسع تخيدان مرتكوا مغلصي هبنيره ناتو بزعبو مالتي بزخونه ازي زوص سند مريم عد امانه حزبي زبلار استيو مريم عد امانه حزبي زبليو اتر استو اجين تايو كمزي اقدم زبلكو اغزتنا مريم فطرتيا فطاريتا يكونت سلازي نفطر ناي فطاري كلت كتبو اي تخلنا اي قبانون نقول كواتا تازبلت فطرتون تخون مبري فطرت مخانا يترفاني حجي بيت كريستيان تبلنا زلا نتقملو مصوعيتات قالات كنتن قالوا لنا نسب يدناغر سلازلو قال يوم كا يتقملو سلازلو انصار بيت كريستيان مزراب يتقملو سلازلو نتنققلو ياتبلنا زلا بيت كريستيان بزا سند زيا ثلاثه ነገር بفلاي تا كوريدمتريكس حجب زاد حتى غيركم ازلهم لك ايته ترجمتن انتايو كوريدمتريكس مالت بعال تفرقو نو يسوع عينت يسوع اندي مدحاني ግን ማርያም ከአባል ትፍርቁያ ገለዝ ጎደለ ለብቱና ኢየሱስሞ ማርያም ትምላሉ ከስምዕ ይኽእል እዮም ዝብሉና ዘለውቱ ኮሬደምትሪክስ ማለት ሲ ናይ ክርስቶስ እኹል አይኮነንሞ ማርያም ካገለቱ ስኸሉላ የምስል ገሊኦም ካብኹም ይትርጉምዎ ስለዚህ ክንጥንቀቃለና ትብለና አላ ቤተ ክርስቲያን ማርያም ابناي دحنت سراح ناي كريستوس تحبابي رأي يكونن بكمت بلن كتب الكلا متحب باريزي اما حصانات شعات ورحي تشكيمات تقت كيت كلا متحب باري كتولد خلا متحب باري كسدد كلا مسؤون قبسي متحب باري اب اجر مسقل كوينا كتنبع كلا متحب باريزي سلازي تمتحب بار الزبل አቦቱ ዘሎ አይ ነዚ አይ ትንከብኒ እዚ እትኮሬደምትሪክስ ዝብል ግን ከምዚ መኻፍልቲ ወይ መማቅልቱ ኢየሱስ ተስዓኻ ሜት ገይሩ ማርያም ከ 10 ኻሜት አይነት ትውስኸሉ ዝብል እዚ ልክ አይኮነን ከመይ ናይ ክርስቶስ ናይ ድሕነት ስራሕ ሙሉ በሙሉ ሜት በሜት ودولو زي بلو ازي كنفلت زلن تخال اي تقال ابو زتقصوا ميدياتريكس تبليا منغوينا جن قدوس باولوس ناب تيموثيوس صحافو ملأختب تقداماي ملأخت معراف كلته حدا منغوينا كم زلنا وان ميدياتري زل حدا منغوينا يزلنا
ክልተ ሰለስተ ኣይኮኑን ስለዚ ክርስቶስ እዩ ተሓቀኛ መንጎኛ ኣማላዲት ክንብላ ንኽእል ንማርያም ይግባአና እኳ ኣማላዲት እያ ከም መንጎይና ክንብላ ግን ኣይንኽእልን እዮም ዝብሉና ዘለዉ እዚ ሓደ ሳልሳይ ኣገዳሲ ነጥቢ ጠቂሶሞ ዘለዉ ምንጪ ናይ ኩሉ ጸጋታት ዝብል እዩ ምንጪ ጸጋ እግዚኣብሔር ጥራሕ እዩ ማርያም እውን ካብቲ ምንጪ ጸጉኡ ጸጋ ዝመልኣክ ትበሃል እግዚኣብሔር ይመሊእዋ ባዕላ ኣይኮነትን ተመሊኣ እግዚኣብሔር ይመሊእዋ ስለዚ ምንጪ ናይ ጸጋ እግዚኣብሔር እዩ እዚ እያ ትብለና ዘላ ቤተ ክርስቲያን ክንጥንቀቐሉ ዘለና ዝበዝሕ ዘን ሰለስተ ቃላት እዚአን ኣብዚ ቋንቋና ዳርጋ የለዋን ኣብ ናይ ላቲን ኣብ ናይ ወፃኢ ቋንቋ ግን ሓደገኛ እናኾነ እቶም ብፍላይ እዞም ፔንቴኮስታልስ ይጥቀምሉ ከምዚ ትብልዋ ንማርያም ተምልኽዋ ኢኹም እንታይ ትብልዋ ኢኹም እናበሉ ዝዛረቡ ዘለዉ ከምዚ እንድኹም ትብሉ መድሓኒትና ትብልዋ እንታይ ትብሉ ግን ኣብ ስርዓትና ካብቲ ብግእዝ ንደግሞ ብፍላይ ገለገለ ኣሎ ክንጥንቀቐሉ ዘሎ ካብቲ ፍቕሪ ዝተላዕለ እዩ ከምቲ ከነጋንኖ ዶ ንኽእል ዝበልካዮ ቅድም ከምኡ ዓይነት እዩ ምግናን ይመፅእ ብዘበናት ቀስ እናበለ ይተኣኻኸብ ግን ክንጥንቀቐሉ ዘለና እዚ ሰነድ እዚ ከምዚ ተግሳፅ ኣይኮነን መጠንቀቕታ መብርሂ እያ ትበና ዘላ ብዕድል ከዓ ቤት ፅሕፈትና ናብ ትግርኛ ተርጊሙ ኣሎ እታ ብምልእታ ስለዚ ብዝቐረበ ክተንብብዋ ትኽእሉ ኢኹም ቀልጢፋ ክትወፅእ ተስፋ ገብር ቀሲልኩም ክተንብብዋ ትኽእሉ ካልእ መዓልቲ እውን ብዛዕባ ክትዛረቡ ትኽእሉ ማለት እሺ ክልተ ሕቶታት ተርፋና ኣብ ግዜ መስዋዕቲ ቅዳሴ ካብቶም ዘለውና ዝተፈላለዩ ኣኩቴተ ቁርባን ዝብሉ ትዝነውሐ ብፍላይ ድማ ክልተ ዘለዎ ኣኩቴተ ቁርባን ዘእግዝእትነ ማርያም ንኣብነት ከም በዓል ጉስኣ ዝኣመሰሉ ናይ ስርዓት ኣምልኾ ኣለዉ እሞ እዚ ምስቲ ኣምልኾ ንቅድስት ስላሴ ትብል ቅድስቲ መንበር ቅድስት ቤተክርስትያን ተኣምነሉ ትምህርቲ ቤተክርስትያን ኣይፃረን ዶ ወይ ኣይጋጮን ኣይጋጮን እዩ ማለት ንኽብሪ እግዝእትነ ማርያም ህዝብና ዓብዪ ፍቕሪ ናይ ማርያም ስለ ዘለዎ ካብ ጥንቲ ስለ ዝነበሮ ንኽብሪ እግዝእትነ ማርያም ኢሉ ኣኮቴተ ቁርባን እውን ደሪሱ እዚ ግን እቲ ኣኮቴተ ቁርባን ንማርያም ይቐርብ ማለት ኣይኮነን ኩሉ ግዜ እቲ ምስጋና ንእግዚኣብሔር እዩ ንመድሃኒ ዓለም እዩ ንመንፈስ ቅዱስ እዩ ሕጂ ኣብቲ ክንደግሞ ከለና እውን ድሕሪ ኢኹም ኦ ማርያም ኣማልድልና እዩ ለምንልና እዩ እምበር ንሳ ከም ኣምላኽ ኮይና ነምልኻ ኣሎና ማለት ኣይኮነን ክርዳእን ንኽብራ ግን ምናልባት ንሕና ጥራሕ ኢና ከም ዝበላ ኣኮቴተ ቁርባን ዘሎና ካብ ሙሉእ ዓለም ገና ዘይተሃትመ እውን ክልተ ካልእ ኣሎ ኣብ ብራና ዝተረኽበ ንኽብሪ ማርያም ዝተደርሰ ማለት እዩ ሕጂ ጽቡቕ እስታይ ዘለዎ እዩ ንኣብነት ኣንቲ ውእቱ ተስፋሁ ለኣዳም ዝብል ኣብ ኪዳነ ምህረት እውን ደጊምናዮ እቲ ጎሳኣ ትብሎ ዘለኻ ብፍላይ ኣብ ኪዳነ ምህረት ዝድገም እዩ ንሱ ግን ትሕዝቶ እንተረኣኻዮ ብዛዕባ ምስጢረ ስጋዌ እዩ ብዛዕባ ማርያም ኣይኮነን እቲ ስም ንኽብራ ኢሉ ዳኣይ ውሃብ እምበር እቲ ትሕዝቶ ብዛዕባ መድሃኒ ዓለም ብዛዕባ እቲ ምስጢረ ስጋዌ ብዛዕባ ምስጢረ ስላሴ እዩ ዝዛረብ ማለት እዩ ናይ መወዳእታ እግዝእትነ ማርያም ዝምልከት ሕቶ እኖ እግዝእትነ ማርያም ከምቲ ኣብ ትውፊት እንረኽቦ ኣብ መበል ብገምጋም ማለት እዩ ካብ 64 ክሳብ 66 ዓመት ዕድሚያ እያ ዓሪፋ ዝብል ኣሎ ማለት እዩ ድሓር እውን ብነፍስን ብስጋን ንሰማይ ፈሊሳ ዝብል ኣብቲ መፅሓፍ ብትውፊት ዝዛገበር ትረኽቦ እሞ እዚ ብፍላይ ድማ ኣብቲ ግዜ ሃዋርያ ዝተፈፀመ ዓብ ተኣምራት ንምንታይ ኣብ ቅዱስ መፅሓፍ ተጠቂሱ ዘይንረኽቦ ወንጌላውያን ምሕታት እዩ ሕጂ ኣነ እዚ ሕቶ እዚ ንምንታይ ዘይተገብር ግን እቲ 66 ዶ 70 ዝብል ርጉፅ መልሲ ክንህብ ኣይንኽእል ኢና
ቤተ ክርስቲያን ግን ካብ ጥንቲ ብዘይ ናይ ኣዳም ሓጢኣት ከም ዝተፀንሰት ከምኡ ከዓ ምስ ሞተት ብነፍስን ብስጋን ከም ዝፈለሰት ተኣምን ብፍላይ እዞም ምስራቃውያን ኣብያተ ክርስቲያን ኣብ ሕቶ እውን ኣእትዮም ይፈልጡን እዮም ናይ ላቲን ስርዓት ዝተወሰነ ቅድሚ 200 ዓመት ገለ ይተኣውጁ ከም ኣዋጅ ወላ እምነት ናይ ህዝብ እንተነበረ ተኣውጁ ንበሎ 100 ዓመት ኣቢሉ ይገብር ተኣውጁ ስለምንታይ እንድሕሪልና ወላዲት ኣምላኽ ናይ ሓጢኣት ኣዳም ክትንክፋ ኣይፈቐደን መን ይኸ ንጽሕቲ ብንጽሕቲ ብዘይ ናይ ኣዳም ሓጢኣት ከም ትጽነስ ዝገበረ ባዕሉ መድኃኔ ዓለም እዩ ኣቐዲሙ ቦትኡ ኣዳልዩ ማለት እዩ ኣቐዲሙ ኣዳልዩዋ ማለት እዩ መድኃኒ ኩሉ ሰብ ሓደ እንድዩ መድኃኔ ዓለም እዩ ስለዚ ነታ ኣዲኡ እውን ባዕሉ እንዝኣሞቱ እሞ ረሰያ ኣገልጋሊቱ ኸላ ኣዲኡ ገይሩዋ ይብል ኣብቲ ዋዜማ ናይ ኪዳነ ምሕረት ክንሰም ስለዚ እቲ እግዚአብሔር ዝመደቦ ናይ ድሕነት መደብ ክፍጸም እቲ ወልደ እግዚአብሔር ዝሓድሮ ማሕፀን ንጹሕ ዝኾነ ርስሓት ዘይብሉ ዝኾነ ሓጢኣት ዘይብሉ ክኸውን ስለ ዝነበሩ ኣብቲ ሞት እውን ከም ተራ ደቂ ኣዳምን ደቂ ሔዋንን ኣብ መቃብር ክተርፍ ኣይደለየን ብነፍስን ብስጋን ፈለሰት እምዘይበሊ ሃበ ዘይበሊ ካብቲ በላይ በራሲ ናብ ዘይበሊ ናብ ዘይበርስ ክደት ንብላ ሕጂ ኣብቲ ቅዱስ መጽሓፍ ዘይምህላው እንታይ ምኽንብል ኢና ከም ዘየሎ ኢና ንፈልጥ እምበር ስለምንታይ ዘየሎ ክንፈልጥ ኣጸጋሚ እዩ ዝመስለኒ ኣድላይነት ኣለዎ ዶ ምናልባት ዝያዳ ምበርሃልና ኸውን ግን የሎን ተዘየሎ ከዓ ከም ዘሎ ጌርና ክንዛረብ ኣይንኽእልን ሓንቲ ግን ክንብላ ዘለና ወንጌል ብዛዕባ ማርያም ብዙሕ ኣይዛረብን እዩ ተን ኣቐሚጥወን ዘለዋ ግን እኹል እዩ ዝኣክል ማርያም መን ምዃና ይገልጻልና እየን ተን ኣብኣ ዘለዋ ብስራተ ገብርኤል ልደት ኣብ ቀራንዮ ደው ምባላ ሓፀርቲየን ስደት ንግብፂ ምኻዳ ኣብ ናዝሬት ምምላስም ኩለን ተን ዘድልያ ገይሩል ተጻሒፈን ኣለዋ ኣስተንፍሶ መንፈስ ቅዱስ እንድዩ ደሪኽዎም ነቶም ዝጸሓፉ ናይ ሓድሽ ኪዳን ጸሓፍቲ ወንጌላውያንን መልእኽትታት ዘሎ ስለዚ እዚ ዝበሃል ዘሎ ኣይሰፈረን ምናልባት እውን ኣይድልን ስለ ዝኾነ ክኸውን ይኽእል ዝኣክል ከዓ ተዋሂቡና ስለ ዘሎ እዩ ክንብል ንኽእል ዝኾነ እቲ ብዘይ ናይ ኣዳም ሓጢኣት ከም ዝተፀንሰትን ብነፍስን ብስጋን ሰማይ ከም ዝፈለሰት ካብ ጥንቲ ጀሚርካ ዳርጋ ኣብ ኢየሩሳሌም ሲ ዓባይ ቤተ ክርስቲያን ኣላ ማርያም ዝፈለሰትላ ቦታ ተባሂላ ኣብ ዓባይ ቤተ ክርስቲያን ተሰሪሓላ ካብ ቀደም ማለት እዩ ስለዚ እዚ ናይ ብሓቂ ኣገዳሲ ኣካል ናይቲ መንፈሳውነትና ምዃኑ ክንርዳእ ግን ኩሉ ደቂቕ ገይሩ ከዓ ክገልጸልና ከምቲ ቅዱስ ዮሃንስ ዝብሎ ብዛዕባ ኢየሱስ ኩሉ ተጻሒፉ እንተዝኸውን ሲ ዝዓለም ኣይማእኸሎን ይብል ከምኡ ከዓ ናይ ማርያም ናይ ካልኦት ንሕና ናይ ትምህርቲ ሰባት ኮይና ናይ ሕቶ ሰባት ኮይና እዚኣ ወሲኹላት ተዝኾኑ እዚኣ ክንብል ንኽእል ነቲ ዝኣምን ግን ኣብቲ ቅዱስ መጽሓፍ ኣብ ሓድሽ ኪዳን ኣብ ወንጌል ዝኣክል ሕልፍን ትርፍን ኣለዎ ክድሕን ክቕደስን ድሕር ደልዩ ክቡር ኣቦና ብምቕጻል ናብ መስዋዕቲ ቅዳሴ ክንመልሰኩም መበቆል መስዋዕቲ ቅዳሴ ካበዩ ካብቲ ኣብኡ ዝካየድ ስርዓታት ካበይ ዝመፀ እዩ
كم زفلت دما قدس بيت كريستيان كاب زكايدو تكال أي قبائي فاتيكان سرعة قداسة بستفعل لي أبي تكريستيان ببقان قوين تتبرعو كم زخيلات عوجيو كم أب هاجرنا دما كم تسرعتنا برديت نمستاف من تخقص بتقرنيا زي كون زبل حسب الله زي كون بتقرنيا زي كون بقانقة تقرنيا صبو مجمريا ما بقولوا خابيو نزبل كاب كريستوسي بفلاي أبو أنجيل ماتيوس ماركوس لوقاس يسوس مسوعته قربان كمز سرعه أنا تصيري بلي صلاة حمص مشيت كدمي عرب صغلات مالتيو ناي فاسيكا درار أيهوداو فاسيكا درار مخنيات بمقبار تأكيبهم أبز نبرلو دحري أما جرشا ناي تدرار يسوس بعلو نجرا قريسو زي سقايو بلعو وين قدحو إذا دمايو ستايو نزخراي كعا كبرو إلو تسارب رابعاي أبي ملختي قداماي ملختي قدس باولوس نابسب قرنطس معراف 11 لك نعو يدق كاب قويتها ستقبلكو زيو إلو يدقمو مالتي أبو انجيل يوحنس ون معراف 6 بملؤ دارقا بزعبا قدس قرباني تزارب زعبا تعنكفهم وقاتو ما يهود زي سي كم يجري يسوقون دومون ذهبنا إلهم تعنكفهم قديفهم ونكيدهم يسوس كا نتام حواريات مسؤول تريفهم زنبرون سهم كهت كادر دادليو بيترس السخانة يزال عالم هوات اللوكا نابيكن كيد إلو مليسلو مالتي سزي ما بقول ناي مسوعة قداسية كاب كريستوس يسارعوه دحرن معبلة مزبنات توسيخو أب قداسية حجيب تي مأخل قداسية تن ناي كريستوس قالات يزدقم كهن كم زيلو إيسوس هيكونن زبل نسوء بلوء زو أتو سقاي زو أتو دمي إيبل ماليت زو سواء زو بست نابلي سزي نتنا إيسوس قالات أبو انجيل زلوا نعان يزدقم سلامتاي تزلووتو كهن هيكونن إيسوس يزلووتو نتي هبستي نابسقو نت وينن عبدومو زلووتو مدهاني عالم بعلو أنا مقبخ خوننا مقبه هوت خوننا يلو كهن عفو إدو يلقحوه بحالك نيسوس دمتو يلقحوه بحالك سلازي مسرت ناي مسوعة قداسي كريستوس بعلو تزعبه ناي مسقانا صلوت تباهيلو خايز ناي أملخو ناي مسكانا صلوت تباهيلو خايز سلامتاي كريستوس بمسوعة مسكل نبو زمسكنلو دحنتنا زتفصملو سوزون تعرب سغلات كفصم زنبرو مسوعتي يسوس بدرو سريع لنا خيدو مال اتخل غزي مساخم علخو زبلون بزيو حدا جبوت ناي هلاوي ناي يسوس تقدما يجبوت نجر سغاون دوموني وترو مالتي لذي زي ازيو اقداسي مسرتيو كابو يخازب قس حجيتو مسوعه قداسي نانو وحي ناتوسخو خيدو نابنت احادو زبل مجمريا تحر ناي مسغانا مدالوي بحفشا جن كلته كفالي زلو تحده كساب تصليو بانت سلام من تسلام تصليو زبل زلو سرعة قداسية تباهيلو صواع ازي انتايو وغن قال اغزي ابهر نسمعلو
እንንስሓሉ ክፍሊ እዩ ንኣብነት ልመናታት ኣሎ ድሕሪኡ ንባባት ኣሎ ብፍሉይ ዝበለ ከዓ ንወንጌል ፍሉይ ክብሪ ንህቦ ስለምንታይ ናይ ክርስቶስ ባዕሉ ቃል ስለ ዝኾነ ዕጣን ዓጢና እና ዑደት ጌርና ታሕቲ ናብ ህዝቢ ንወርድ ኣብኡ ኮይንና ነንብቦ እዚ እንታይ እዩ ናይ ክርስቶስ ቃል ስለ ዝኾነ ናይ ቅዱስ ጳውሎስ ናይ ቅዱስ ጴጥሮስ ዝፀሓፎ ዘይኮነ ሲ ወንጌል ናይ ክርስቶስ እዩ ከምቲ ካልኣይ ጉባኤ ቫቲካን ዝብሎ ኣብ ቤተ ክርስቲያን ኣብ ግዜ መስዋዕተ ቅዳሴ ንባባት ቅዱስ መጽሓፍ ክንበብ ከሎ ባዕሉ ክርስቶስ እዩ ዝዛረብ ስለዚ ጽኒልና ክንሰምዖ እውን ከም ዘሎና ነቲ ዝንበብ ሲ ጽኒልና ክንሰምዖ ከም ዘሎና እዚ ኣገዳሲ እዩ ኣምልኾ ክበሃል ከሎ ተቀዳማይ ክፋል ከም ዝበልኮ ንቃል እግዚኣብሔር ጽኒልና ክንሰምዕ ፍትሃት ዘወልድ ካብ ኃጢአትና ነፃ ክንከውን ከመይ ቃል እግዚኣብሔር ምስማዕ ዝኸልዓና ኃጢአትና እዩ ትዕቢትና እዩ ካብኡ ነፃ ኮይና ቃል ኣምላኽ ንሰምዕ ወንጌል ንሰምዕ ስብከት ናይ ካህን ነቲ ወንጌልን ነቲ ካልእ ንባባትን ብዝስማዕ ቋንቋ ምፍታሕ ማለት እዩ ከምዚ ተሪር መግቢ ተኾነ ፍትፍት ኣቢልካ ወይ ርፍርፍ ኣቢልካ ትህቦ ከምኡ ትኻህንካ ምሳሌታት ብምግባር ዛንታ ብምዝንታው በቲ ዝስማዕ ቋንቋ ገይሩ የረዳእካ ከመይ እቲ ናይ ቅዱስ መጽሓፍ ቋንቋ ቀሊል ቋንቋ ኣይኮነን ናይ ጥንቲ ቋንቋ እዩ ዝተተርጎመ ቋንቋታት እዩ ንበሎ ስለዚ እቲ ካህን እንታይ እዩ ስርሑ ዝሰብኽ ነቲ ናይ ጥንቲ ቋንቋ ብዝስማዕ ቋንቋ ከቕርቡ ማለት እዩ ድሓር ካልኣይ ጉባኤ ቫቲካን ከም ዝበልክዮ ምስ ግዜ ክንጓዓዝ ብዝከኣል መጠን ዝተፈላለየ ሰብ ዝሰምዖ ቋንቋታት ክንጥቀም እቲ ህዝቢ ተሳታፊ ዝሰምዖ ቋንቋታት ክንጥቀም ጽቡቕ እዩ ዝብል ምትብባዕ ሂቡ እዩ ከም ትእዛዝ ዘይኮነ ሲ ምትብባዕ እዩ ነይሩ ሕጂ ብዝከኣል ቀስ እናበልና ንሕና እውን ተተርጊሙሎ ቅዳሴታት ተተርጊሙ ኣብ ብዙሕ ቦታ እውን ብትግርኛ እውን ይቅደስ እዩ ብፍላይ ኣብ ተራ መዓልቲ ኣብቲ በዓላት ሰናብቲ ዜማ እውን ደስ ይብለና እዩ እቲ ዜማ ደስ ስለ ዝብለና ብግእዝ ይኽኣቱ ነዚሞ ማለት ካብቲ ቅዳሴ እንተኮይኑ ንስኹም መንእሰያት ብትግርኛ ናትኩም መዛሙር ትገብሩ ግን እቲ ካህን ምስ ህዝቢ ጽቡቕ ኢኻ ዝሳተፍ ህዝቢ ናብዚ ኺዳነ ምህረት ዝሪኦ ኣነ ደቂ ተባዕትዮ ደቂ ኣንስትዮ ጽቡቕ ይሳተፍ ኣብቲ ዜማ ሕጂ እቲ ልቢ ኣብኡ እንተሎ ጽቡቕ ናይ ኣምልኾ ስራሕ ኢና ንገብር ዘለና እቲ ብትግርኛ ምግባሩ ዝከኣል ነገር እዩ ዘይከኣል ኣይኮነን ግን እቲ ዜማ ክጎድለና እዩ ኣለዉ ከዓ ንሕና ዝተፈላለና ሰባት ኢና ኣብቲ ቅዳሴ ንሳተፍ ገሊኦም ካብቲ ግእዝ ሓንቲ ክትጎድሎም ዘይደልዩ ዓበይቲ ሰባት ኣለዉ ድሕሪ ግእዝ ገዲፍካ ትግርኛ ጥራሕ ጌርካ ዘጉረምሩም ኣለዉ መንእሰያት ከዓ ብትግርኛ ዘይግበር ይብሉ ሕጂ ቁሩብ ሚዛናዊ ጌርካ ክትገብሮ ጽቡቕ እዩ በቲ ሓደ ኩሎም ከተሓጉስ ክትፅዕርኻ ማለት ንሓደ ረሲዕካ ነቲ ሓደ ጥራሕ ክተብል ኣይትኽእል ንስኹም እውን ዜማ ጽቡቕ ትገብሩ ኢኹም ኣብቲ ክትሳተፉ ከለኹም ዝሪኦ ኣነ በብቁሩብ ግን እቲ ቅዳሴ ንኣብነት ብፍላይ ብድጋም ብትግርኛ ይድገም ኣሎ ኣብ ዝበዝሕ ኣብያተ ክርስቲያን ትግርኛ ይግበር ኣሎ ስለዚስ ድሮ ደንጉና ንኸውን እምበር በፂሕና የለና ምብፃሕ እየ ዝብል ኣነ ብዙሕ ግን ከምኡ ኢና እዞም ምስራቃውያን ብዙሕ ጽቡቕ ነገር ኣሎና እንዲ ግን
ክልተ ነገር ኣሎ ዓቀብቲ ኢና መጀመርያ ናይ ጥንቲ ሳላ ዝዓቀብናይ ሕጂ ካልኦት ናባና መፅኦም ይወስዱሉ ካባና ስለ ዝሓሎናዮ ማለት እዩ ዓቀብቲ ዓይነት ኢና በቲ ሓደ ከዓ ዝሕል ንብል ኣብቲ ምስጓም ዝሕል ኢልና ኢና ንኸይድ ኩሉ ብሓደ ግዜ ለውጢ የፍርሃና እዩ ብሓፈሻ ሓድሽ ነገር እንታይ ከምፃልናዩ ንጠራጠር ማለት ከም ዝነበረ ስለምንታይ ከምዚ ገሊኦም ናባይ ዝመፁ ዓበይቲ ኣለዉ እዞም ቆሞሳት ዘይትነግሩልና እዚኣ ገዲፎም ኣኸዱ እዚኣ ዜማ እዚኣ ይበልዋን ከምዚ ይብሉን ንዓይና ኣብነት ዘዛርቡን ኣሎ ግን ንኩሉ ከዓ ዝጠቅም ክኸውን ኣሎ ቤተ ክርስቲያን ኣደ ኩሉኹም እያ ኣደ ኩሎም እያ ነቶም ህፃናት ነቶም መንእሰያት ነቶም ኣባፅሕ ነቶም ማእከሎት ነቶም ሽማግለታት ኣብ ግምት ምእታው የድሊ እምበር ትግርኛ በብቋንቁ ምግባር ፅቡቕ ነገር እዩ ንቃወሞ ነገር ኣይኮነን ግን በቲ ሓደ ከዓ ነቶም ሓንቶት ከዓ ምሕሳብ ከም ዘድሊ ተሓሳሲብካ ምጓዓዝ እዩ ዝበለፀ እቲ ዓንዲ ማእከል እምነትና ዝኾነ ቅዱስ ቁርባን መዓልታዊ ክንቅበሎ ዝሕብረና ኢና ይርድእቲ ማለት ኣብ መዓልታዊ ፅፅባሕ ናብ ቅዱስ ቤተክርስትያን መፂና ክንወስዶ ዝሕብረና ርድኢት ማለት እዩ ኣብ ሓደ መዓልቲ ኸ ንልዕሊ ሓደ ግዜ ክንቅበሎ የድሉ ዶ ስለምንታይ እወት ኮይኑ ነንእቲ ኮይኑ እውን ስለምንታይ እቲ መለከታዊ ሓይሉ ኸ ንክንደይ ግዜ ዝኣክል ምሳና ክፀንሕ ይኽእል እቲ መወዳእታ ዘይብሉ ሓይሊ ቅዱስ ቁርባን ኣብ ሂወትና ንክሰርሕ እንታይ ዓይነት ምስንዳዋት ክገብር የድሊ እቲ ምእመን ማለት እዩ ንብዙሕ ዓመታት ቅዱስ ቁርባን መዓልቲ ይቕበሉ ይነበሩን ከመይ ከምዚ ፍርሂ ዓይነት ብቑዕ ኣይኮንኩን ኣይግባኣንን እዩ ዝብል ስምዒት ዝኽልክሎም ሰባት ብዙሓት ነይሮም ማለት ኣብ 1900 ከባቢ ቅዱስ ፒዮስ 10 ብፍላይ መዓልታዊ ክቅደስ መዓልታዊ እውን ቅዱስ ቁርባን ምቕባል ኣዝዩ ኣገዳሲ ምዃኑ ነቲ እምነትካ ነቲ ተስፋኻ ነቲ ፍቕርኻ ከም ዝምግብ ሓይሊ ከም ዝህበካ ፈውሰ መድሃኒት እውን ከም ዝኾነካ ብዙሕ ፀቒጦምሉ ካብኡ ድሓር ዳርጋ ቤተ ክርስቲያን ኣብ ኩሉ ኣብ መላእ ዓለም ዕለታዊ ቅዳሴን ምቕባል ቅዱስ ቁርባንን ተዘውቲሩ በርቅድም ኣብ ዓመት ሓደ ግዜ ተናዚዝካ ቁረብ ዝብል እውን ትእዛዛት ናይ ቤተ ክርስቲያን ተርኢና ከምኡ ይብል እንተው ሓደ ማለት እዩ ኢና ንብሎ ሕጂ እንተው ሓደ ማለት እዩ ግን ፅቡቕ ጌርካ መዓልታዊ ምቕባል ብልማድ ዘይኮነ ብእምነት ክትቅበሎ የድሊ ኣብዚ ከዓ ናብቲ ምስንዳው ንመፅእ ማለት እዩ ኣቐዲሙ ሓደ ሰብ ብትሕትና ብእምነት እንታይ ይገብር ከም ዘሎ ክፈልጥ ኣለዎ ንመን ይቕበል ከም ዘሎ ከምዚ ጋሻ ክትቅበል ከለኻ እንታይ ኢኻ ትገብር ገዛኻ ትኹስትር ዘድሊ ኩሉ ትሸላልም ተብልኻ ልክዕ ከምኡ ኸ ዝዓበየ ጋሻ ክመፃኒ ምዃኑ እንተፈሊጠ ኩሉ ግዜ ብፅቡቕ ክዳለለኒ መጀመርያ ኣቐዲመ ክመፅእ ኣብቲ መስዋዕተ ቅዳሴ ብምሉኡ ክሳተፍ ኣብ ፍርቂ ወይ 3/4 ምስከደ ወይ ኣብ መጨረሻ ዘይኮነ ብምሉኡ ክሳተፍ ከመይ እቲ ጸሎታት ናይ ቅዳሴ ብምሉኡ እቲ ጸሎታት ናይ ቅዳሴ ቅዱስ ቁርባን ንኽንቅበል ዘሰናድወና ጸሎታት ወላ ቅድሚ ቅዱስ ቁርባን ክልተ ዓበይቲ ጸሎታት ኣሎ እቲ ብትግርኛ ነንብቦ ጸሎት ቅዱስ ባዚልዮስ ዝብል ድሕሪኡ ከዓ እግዚኦ መሐረኒ ክርስቶስ ንጹሕ ኣይኮንኩን ይቕረበለለይ ስጋኻን ደምካን ክቕበል እየ ኣብዚ ደው ኢለ ዘለኹ ኢና ንብሎ ዘለና ማለት ስለዚ ካብ መጀመርያ በስመ አብ ኢልና
ክሳብ ቅዱስ ቁርባን ንቕበል መዳለዊ ንዑ ዘዳልወና እዩ ድሕሪ ቅዱስ ቁርባንካ ናይ ምስጋና ጸሎት እዩ ዘሎ ወቲ መለኮታዊ ሓይሉ ምሳና ዝጸንሓሉ ደረት የብሉን ካባና እዩ ንሕና እንድሕሪ ናይ እምነት ሰባት ናይ ፍቕሪ ሰባት ናይ ተስፋ ሰባት ኮይንና እሞ ከዓ ምስ ክርስቶስ እና ተዋሳእና ንነብር ኮይንና ኩሉ ግዜ ምሳና ኣሎ ማቴዎስ 28:20 ድሕሪ ርኢና እንሆ ኣነ ድማ ኩሉ መዓልቲ ምሳኹም ኣለኹ ይብለና ደረት ወሰን የብሉን ህላዌ ናይ ክርስቶስ እዚ ብቅዱስ ቁርባን ክንቅበሎ ከለና እውን ክሳብቲ ዝመጽእ ቅዱስ ቁርባን ምሳና ኣሎ እንደገና ኻ ተቐቢልና ምስኡ ንኸይድ መዓልቲ ሕጂ ኣብቲ መስዋዕተ ቅዳሴ ተሳቲፍና ብጽቡቕ ብትጉህ ተሳትፎ እንድሕር ተሳቲፍና እሞ ስጋውን ደሙን ብእምነት ተቐቢልና ናይ ምስጋና ግዜ ሙሉእ መዓልቲ እዩ ክሳብ ዝመጽእ ዘሎ መስዋዕተ ቅዳሴ ናይ ምስጋና ግዜ እዩ ቅድሞ ዘሎ ሰዓታት ቅድሚ መስዋዕተ ቅዳሴ ዘሎ ሰዓታት ከዓ ናይ ምቅርራብ ግዜ እዩ ዝተተሓሓዘ እዩ መስዋዕተ ቅዳሴ ዓንዲ ማእኸል ኮይኑ ቅድሙ ምድላዋት ክንገብር ድሕሪኡ ከዓ ምስጋና ክንገብር እዚ እቶም ዓበይቲ ቅዱሳን እዚ እዩ ነይሩ ህይወቶም ኩሉ ግዜ ቅዱስ ቁርባን ተቐቢሎም ከመስግኑ ድሓር ከዓ እንደገና ክቕበልዎ ሃረር ክብሉ መዓልቶም የሕልፍዎ ነይሮም ማለት እዩ ስለዚ ንሕና ካባና እዩ እቲ ህላዌ ናይ ክርስቶስ ናቱ ዝኾነ ወስን ደረት ስለ ዘለዎ ዘይኮነ ንሕና እንድሕሪ ምስኡ ተዋሂድና ክንቅፅል ክኢልና ኩሉ ግዜ ምሳና ኣሎ ንሱ ኣይርስዓናን እዩ ንሕና ኢና ንርስዖ ንሱ እሙን እዩ ንሕና ኢና ዘይእሙናት ማለት እዩ ስለዚ እቲ ዘሎና እምነት ወሳኒ እዩ እቲ ዘሎና ድልየት ወሳኒ እዩ ምስ ክርስቶስ ክንጓዓዝ ንደሊ እንድሕሪ ኮይና ካብ ኩሉ ካብኡ ዝፈልየና ነገራት ክንርሕቕ የድሊ ማለት እዩ ብዙሕ ግዜ ግን ተቐብል ኣቢልናዮ ገዛና እኳ ንበፅሕን ክንፃረፍ ክንበኣስ ክነብል ንጅምር ሽዑ ክርስቶስ ምስኪና እንታይ ክገብር ዳ ባዕልና ኢና ነውፅኦ እምበሪ ንሱ ምስ ኣተወ ክወፅእ ኣይደልን ምሳና ክነብር እዩ ዝደሊ ሕራይ ክቡር ኣቦና ብምቕፃል እዚ ምልዋእ ዝብል ሓሳብ ወይ ሓረግ ደሎ ካቶሊካዊት ቤተክርስትያን ከመይ እያ ትትርጉሞ ወይ ትጥቀመሉ ምስ ስጋን ደምን ጎይታና ኢየሱስ ክርስቶስ ተተሓሒዞ ድማ ነዚ ነገር እዚ ብምትሓሓዝ ድማ ኣርስቶትል ፍልስፍና ናይ ፍልስፍና መጀመርያ ኣብ ሃገርና ሓሙሽተ ኣእማደ ምስጢር ዝበሃሉ ኣለዉ ሓሙሽተ ኣዕኑድ ናይ ምስጢር ዝበሃሉ ኣለዉ ንሳቶም ከዓ ምስጢረ ስላሴ ምስጢረ ስጋዌ ምስጢረ ቁርባን ምስጢረ ጥምቀት ምስጢረ ትንሳኤ እዮም እያቶም ሓሙሽተ ዝበሃሉ ማለት እዩ ሕጂ ቅዱስ ቁርባን ምስጢር እዩ ምስጢር ክበሃል ከሎሲ ብሓንጎል ደቂ ሰብ ብቐሊሉ ክትርድኦ ትኽእል ነገር ኣይኮነን ኢየሱስ ባዕሉ ስለ ዝገለጸልና እምበሪ ህብስቲ ናብ ስጉኡ ወይኒ ናብ ደሙ ከም ዝልወጥ ንሕና ኣይንፈልጥን ክንርድኦውን ኣይንኽእልን ከመይ ኢሉ እዩ ዝልወጥ ማለት እዩ ከመይ ኢሉ እዩ ዝልወጥ ከመይ ወላቲ ቅዱስ ቁርባን ከቕበል ከለኹሲ ናይ ህብስቲ ጣዕሚ እዩ ዘለዎ እምበር ጣዕሙ ኣይፍለን እዩ ወይኒ እቲ ደሙ ክሰቲ ከለኹ እውን እቲ ጣዕሙ ናይ ወይኒ ጣዕሚ እዩ ሕጂ እቲ ምልዋጥ ዝብል ብዙሕ ኣዛሪቡ ብዙሕ ሎሚ እውን የዛርብ ኣሎ ከመይ እዩ እቲ ምልዋጥ ዝፍፀም ዝብል ንሊቃውንቲ
ዘድከመ ጉዳይ እዩ ኣብ ዝተወሰነ እዋን ቅዱስ ቶማስ አኳይናስ ዝበሃል ብ1200 ከባቢ መጽናዕቱ ዓሚቑ ገይሩ ኣብ ናይ አሪስቶትል ፍልስፍና ዝተመስረተ ስኮላስቲክ ፊሎሶፊ ዝበሃል ንሱ ተጠቂሙ ትራንስስታንቲዬሽን ዝብል ቃል ሚሂዙ ነቲ ለውጢ ስለምንታይ ገሊኦም ከምዚ ናይ ፕሮቴስታንት ዝብልዎ መዘከርታ እዩ እምበር ብሓቂ እቲ ህብስቲ ናብ ስጋ ኢየሱስ እቲ ወይኒ ናብ ደም ኢየሱስ ኣይልወጥን እዩ ዝብሉ ብዙሓት ኣለዉ ስለዚ መዘከርታ ይግበርዎ ስለ ዝበለ ግን ይዝከር ማለት እዩ ዝብሉ ንሕና ግን ኣማን ብኣማን ስጉኡ ከም ዝኸውን ኣማን ብኣማን ደሙ ከም ዝኸውን ስለዚ ክቕበሎ ከለኹ ኣሜን ኢለ ክቕበሎ ከለኹ እቲ ህብስቲ ከም ህብስቲ ዘይኮነ ከም ስጋ ኢየሱስ እየ ዝቕበሎ ዘለኹ ማለት እዩ እቲ ወይኒ እውን ከምኡ ከም ደም ኢየሱስ እየ ዝቕበሎ ዘለኹ እዚ እዩ እምነትና ሕጂ ከመይ ኢሉ ንኣብነት ጣዕሙ ናይ ወይኒ ናይ እንጌራ ስለ ዝኾነስ ከመይ ዳ ኣሎ ሕጂ እቲ ኣፍኣዊ መልክዑ እቲ ጣዕሚ እቲ ቅርፂ ከም ዘለዎ እዩ ዝተርፍ እቲ ሳብስታንስ ዝብልዎ እቲ ትሕዝትኡ ግን ይልወጥ ሕጂ ትራንስሳብስታንቲዬሽን ዝብልዎ ዘለዉ እቲ ትሕዝቶ እቲ ሓቀኛ ውሽጣዊ ትሕዝትኡ ይልወጥ ዝብል እዩ ሕጂ ናይ እምነት ስራሕ እዩ ኣምኖየ ኣይኣምኖን እየ ክትብል በዚ ኢና ኸ ዝውእቱ ደሜየ ምስ በለ ወይ ስጋየ ምስ በለ ኣሜን ኣሜን ኢልና ንምልስ ከመዝንቱ ውእቱ ኣምን ስጋከ ኣምን ደመከ ኣምን እናበልና ዝምብል ናይ እምነት ስራሕ ስለ ዝኾነ እዩ ግን ከቢድ ቃላት እዛ ከምዚ ዝበለት ቃል ቅዱስ ቶማስ ዝመሃዛያ ቅዱስ እዩ ከዓ ነይሩ ሊቅ ከዓ ነይሩ ቤተ ክርስቲያን ከዓ ተቐቢላቶ ትጥቀመሉ ማለት እዩ ግን ንሱውን ሙሉእ ብሙሉእ ይፈትሖ ማለት ኣይኮነ ከመይ ቋንቋ ሓፅረና እቲ ናይ ቅዱስ ቁርባን ምስጢር ክንገልጽ ቋንቋ ሓፅረና ስለዚ ተንበርኪኽና ኣሚን ምባል ጥራሕ ዝተርፈና ማለት እዩ ናይ እምነት ጉዳይ እምበር ናይ ፍልጠት ናይ ምግላጽ ጉዳይ ኣይኮነን ምስጢር ክበሃል ከሎ ማለት እዩ ስለዚ እቲ ቅዱስ ቁርባን ዓንዲ ማእኸል ናይ ህይወትና ክንብሎ ልክዕ እዩ ግን ንዝኣምን እዩ ከምኡ እምበር ንዘይኣምን ኣይኮነን ወላ መስቀል እውን ኢየሱስ ምንታይ ተበጅዩ ኣብ መስቀል ሞይትለይ ክንብል ከሎና ነቶም ኣይሁድ ዕንቅፋት ነቶም ግሪኻውያን ከዓ መስሓቂ ይብሎ ቅዱስ ጳውሎስ ናብ ቆሮንጦስ ኣብ ዝፀሓፎ መልእኽቱ ማለት እዩ ስለምንታይ ንዘይርድኦ ንዘይኣምን ትርጉም የብሉን እዚኣ ንእሽቶ ህብስቲ ተቐቢልኩምሲ ስጋኡ ተቐቢለ ክትብሉ እዚኣ ንጣብ ወይኒ ጥዒምኩምሲ ዶሙ ተቐቢለ ክትብሉ ኢሉ ከላግፀልካ ክእል ወይ ክዕንቀፍ ይኽእል እዩ ስለዚ ናይ እምነት ጉዳይ ምዃኑ ንሕና ደቂ ቤተ ክርስቲያን ኣመንቲ ስለ ዝኾንና ኣሜን እናበልና ከዓ ንቕበሎ ንሱ ከዓ ፀጉኡ የብዝሓልና ማለት እዩ ፀጉኡ ይህበና ክርስቶስ እዚ እቲ እምነትና ብሓፂሩ